ሕራይ ስነ ጥበበኛ ፍሽ፣ ኣብዚ ናይ ወራር ግዜያት፣ ቀዳማይ ወራር፣ ካልኣይ ወራር፣ ሳልሳይ ወራር፣ እስከ ኣብ ስነ ጥበብ ከ ከመይ ነይሩ? ዝኾነ ማስ ዝኾነ ኣበርክቶ ነይርካ ዶ? እወ፣ ሕጂ ኣብቲ ወራራት ንኸምኡ ዝኸውን ግዜ እውን ኣይነበረን። እወ። ንኸምኡ ዝኸውን ግዜ ኣይነበረን። ምኽንያቱ ከም ትፈልጦ ነብሲ ወከፍ ወራርሲ ዝተወሰነ ግዜ ወሲዳ እያ ብቐጥታ ትጅምር ነይራ። ስለዚ ንኸምኡታት ዝኸውን ግዜ ኣይነበረን። ግን ሳልሳይ ወራር ዕርፍ ምስ በለ ግን ናይ ብርጌድ ጌርና ነይርና። ኣብቲ ናይ ብርጌድ ከም ኣተሓባባሪ ኣካያዲ ናይቲ እንታይ ኢኻ ትብሎም? ገለ ናይቲ ኮይኑ ክፍሊ ናይታ ጉጅለ ስለ ዝነበርኩ ኣነ ዘፍረኾ ኣይነበረን። ኣፍርየ ጥራሕ ንሰባት ሂበ፣ እቶም ኣብኡ ዝነበሩ ማለት እዩ። ብድሕሪኡ ግን ኣይጸንሐን ከኣ ኣብ 2001 ይመስለኒ፣ 2001 ናይ ግንባር ጉጅለ ባህሊ ተመስሪታ። ኣብታ ናይታ ግንባር ጉጅለ ባህሊ ከዓኒ ኣነ ሓደ ካብኦም ነይረ ማለት እዩ። ስለዚ ኣብኡ ዝተገብረ ኣበርክቶታት ኣሎ፣ ብዙሕ ኣይኮነን ግን ብመጠኑ ኮታ። ሕራይ ፍሽ፣ እስከ እዛ ናይ ግንባር ቆይማ ትብላ ዘለኻ ጉጅለ መን እያ ትበሃል? ኣበይ እያ ቆይማ? በዓል መን ከ ነይሮም እስከ ኣብኣ? እታ ጉጅለ ባህሊ ኣብ ዓሰብ እያ ቆይማ። ንሰፊሕ ምድላው ተባሂላ እያ እታ ጉጅለ ባህሊ ቆይማ። ድሕሪኡ እውን ቀጺላ፣ ነዊሕ ግዜ ቀጺላ እያ። ሕጂ ብኣ ዝነበርና፣ መጀመርታ ዝነበርና፣ ኩሎም ክዝክሮም እኳ ክጸግመኒ ኸውን፣ ግርማይ ክብረኣብ መሓሪ ዝበሃል። እወ፣ ናይ ሕጂ መስፍን ኣብ እንዳ ዝማም። እወ፣ ክቡራት ተዓዘብትና፣ እዚ ትከታተልዎ ዘለኹም መደብ ካብ ኤርትራ ፎር ላይፍ ኢንተርቴንመንት ዝመሓላለፍ ዘሎ መደብ እዩ። ፍሽ ቀጽል። ግርማይ ክብረኣብ መሓሪ። ግራይ ተስፉ ኪሮስ ባራኺ። ኪሮስ፣ እወ። ብልሙናሰባ ተስፉ ኪሮስ ባራኺ ካብ መጀመርታ ቅድሚኡ እውን ወዲ ኣሃዶይ እዩ። ኣብ ሓንቲ ኣሃዱ ኢና ነርና። ሓንቲ ብርጌድ፣ ሓንቲ በጦሎኒ ኢና ነርና። በቃ ብምሉእ እቲ ናይ ስነ ጥበብ ግዜስ ምሳይ ዝተጓዕዘ ሰብ እዩ። መተሓጋግዝተይ፣ መማኽርተይ፣ ኣብ ኩሉ ነገር ኣለና። ስቲል ክሳብ ሕጂ ኸዓ መሳርሕቲ ኢና። ኣስ ብሓንሳእ ኣይናሃሉ፣ ግን እሱ ብግጥሚ ኣነ ብዜማ ግን መሳርሕቲ ኢና። ጽቡቕ። ካልኦት በዓል መን ነይሮም? ንእግረ መገደይ ንማለት እየ። ዳዊት ኣባ ነውሮ ንብሎ ነይሩ ናይ ድራማ። ኣማኑኤል ገብራይ ኣጅሬ እንዳ ዜና ዘሎ ሕጂ መሳርሕትና እዩ ንሱ። ኣብ ኩሉ ዝዋሳእ ሰብ ኣዝዩ ኣዝዩ ተዋሳእ ተኢልካዮ ዋሳእ፣ ድረስ ኢልካዮ ደርስ፣ ዳይሬክቲንግ ግበር ኢልካዮ ዳይሬክቲንግ ገብረልካ፣ ካሜራማን እዩ። ብዙሕ ነገር ኮታ ልዕሊ ኩሉ ኸዓ ኣብ ህይወት ኣብ ምምዕራይ፣ ናይ ሰባት ህይወት ኣብ ምምዕራይ ናይቲ ኣሃዱ ማለት እየ። ኣብ ምዕራይ ከዓ ብሉፅ ናብ ካልእ ከደካ ኣለኹ መስለኒ። ክብሮም ክግለጽ ስለ ዘለዎ እቶም ሰባት ንማለት እየ እምበር፣ ሕጂ ኣብኡ ከም ደረፍቲ ኣቐዲምና ዝነበርና ኣነ፣ ቃልኣብ ተወልደመድህን፣ ዳንኤል ዮሃንስ ዝበሃል ነይሩ። ሕጂ ማይ ነፍሒ ኣሎ መስለኒ መምህር ኮይኑ። ካብ ናይ ትግርኛ እየ ዝብለካ ዘለኹ። ቶታይ እድሪስ ዝበሃል ነይርና ናይ ኩናማ። ዳሕራይ ዓሊ ኢብራሂም ቀይርዎ። ሳልሕ እድሪስ፣ ሳልሕ ዓብደላ ዝበሃል ናይ ትግሬ ነይሩና። መሓመድ ሕመድ ቲታ። ቲታ። እወ፣ ናይ ናይ ብሄረ ብዳዌት። ሕዳርብ፣ እወ። ናይ ናራ መሓመድ ወርዲ ንብሎ ደራፋይ ነይሩና። ካብ ቀደም ካብ እንዳ 70 ጀሚሩ ናይ ክፍለ ሰራዊት እንተኣሽሙ ዝነበረ ደራፋይ ዝነበረ። ከም ዝበልኩኻ ኣባ ነብሮ ንብሎ ዳዊት ነይሩና፣ ንፉዕ ፋይናንስና እንተኣሽሙ ዝኾነ ካብ ኣዋልድ ሓንቲ ሰናይ ትበሃል ነይራትና፣ ሓንቲ ኤደን ትበሃል ነይራትና፣ ጓል ባጽዕ ስምረት ትበሃል። ክዝክሮም ኩሎም ቀስ እንዳበልኩ ምናልባት ተዘከርክዎም እምበር ነዚኦም ንመስል ነይሩ እቲ ኣሃዱ። ኣብኣ ከዓ ተጸንቢረ ኣነ ማለት እዩ። እዛ ጉጅለ ባህሊ መን ትበሃል ነይራ ፍሽ? እስከ ሽማ። ባራደውዓ። ባራደውዓ። ንዓ እንድኣ ደልየ እታ ትርጉማ እስከ እንታይ? ጉጅለ ባህሊ ባራደውዓ ማለት ኣይሞከሩን ትበሃል እያ እታ ቦታ። ከም ዝመስለኒ ሓቲተ ብዙሕ እንተኣሽሙ ይበልኳን፣ ግን በራ ማለት ጓል እዩ። ደውዓ ከዓ ዝተሓብኣ ማይ ማለት እዩ ብዓፋር። በራ ደውዓ ሕጂ ማይ ኣዋልድ ማለት ከይትኸውን። እስከ ናብዛ ጉጅለ ባህሊ ክምለሰካ ስነ ጥበበኛ ፍሽ። ዳዊት ተኽለሰንበት፣ ስነ ጥበባዊ ዳዊት ተኽለሰንበት፣ ድምፃዊ ማለት እየ፣ ኣብዛ ጉጅለ ነይሩ ዶ? እወ ነይሩ። ዳሕራይ እዩ መፂኡ። ዳሕራይ እዩ መፂኡ እምበር ነይሩ። ኣብ ምምስራት ስለ ዝሓተትካኒ እምበር ዳዊት ነይሩ። ወዲ ያሬድ እውን ብድሕረይ ነይሩ። ብዙሓት ሰባት ብድሕረይ ስዒቦም ዝመፁስ ኣለዉ። ግን ዳዊት ዳሕራይ እዩ መፂኡ ናብታ ጉጅለ ባህሊ። መን ኢኻ ትብሎ? ጎይትኦም ነጋሲ ዝበሃል፣ ጎይትኦም ነጋሲ ዘወልዲ ዝበሃል ኦርጋኒስት ዘምፃእናዮ ነይሩ። ኣብነት ሕጂ ናይ ሙዚቀኛታት ኣይጠቐስኩልካን። ኣቤል ተኽለ ዝበሃል ነይሩ ኦርጋኒስት፣ ሃይለ ብርሃ ቅጫ ዝበሃል ነይርና፣ ኣማኑኤል ጊላ ሚካኤል ኣውቄ ንብሎ ነይሩ፣ ጊታሪስት ማለት እዩ። ተመስገን ፍስሓ፣ ፍቕረ ተመስገን ፍስሓ ዝበሃል ነይርና ጊታሪስት፣ ሳሙኤል ዝበሃል ትራምፔቲስታ ነይርና ሓደ፣ ሳክስፎን በዓል ተወልደ ብርሃን ቀለታ፣ በዓል ስዒድ መሓመድ፣ ኣልቃዒዳ ንብሎ ነይርና ንስዒድ፣ ምናልባት ሽም ኣቦኡ ቀይራዮ ከይከውን። እዚኦም ብምሉኦም ሙዚቀኛታት ናትና እዮም። በዓል ሙርታሒን፣ ሙርታሒን ቤዝ። መሓመድ ኣማን ሓሰን ዝበሃል፣ ተን ሽም ኣማን እንተኣሽሙ እንዳይ ሙርታሒን ግን ንብሎ። ንሱ ነይርና ቤዚስታ። እታ ባህሊ ሲ ማራ ምልእቲ ጉጅለ እያ ነይራ፣ ክገርመካ፣ ማራ ምልእቲ ጉጅለ። ኣማተር ዝኾነት ባህሊ እያ ነይራ ማለት እዩ። ዝኾነ ዝጎደለ ነገር ዘይብላ። በል ናብኣ ክመፀካ እስከ። ኣብዚኣ ባህሊ ምስ ተጠርነፍካ ውሃ ዘበላ ስራሓት ሰሪሕካ ኸዓ ሓንቲ እዛ መቐበሊ ዝገበርናልካ ኣይሞከር ትብል ደርፊ ዳርጋ ናይ ኣሃዱ ጥራይ ዘይኮነሲ ናይ ሃገር ደርፊ እያ ነይራ። ብዛዕባኻ ኣብ ዝሓተሉ ዝነበርኩ ከምቲ ዝበልኩኻ ኩሉ ሰብ ኣይሞከር ኣይሞከር ኣይሞከር፣ እንታይ እያ እዛ ኣይሞከር? መወዳእትኡ በዚ ኣጋጣሚ እዚ ኣማኑኤል ገብራይ፣ ስነ ጥበባውን ጋዜጠኛን ኣማኑኤል ገብራይ ኣጅረ ኣይሞከር ደርፊ ካብቲ ዝነበረቶ ዘምጻኻልና ብጣዕሚ ነመስግን። ስነ ጥበበኛ ፍሽ፣ እዛ ኣይሞከር ነምጽኣ ኮይኑ ተሰሚዕካ ነይሩ ዶ ወይ ንረኽባ ከመይ እስከ? ኣይሓሰብኩዎን ፍጹም፣ ምኽንያቱ ምሳይ ኣይነበረትን። ነዊሕ ግዜ ከዓኒ ሓደ ካብ ሚድያ ተኣልያ ኣላ። ኣነ እውን ኣብ ናተይ እንታይ ኢኻ ትብሎ እዚ ዲቫይስ ኣይነበረትንን። ኮታ ዳርጋ ተረሲዓ ነይራ። ዝኾነ ግን ኣይሞከር ከመይ መፂኣ መሲልካ፣ ክብረት ሃቦ። ከምኡ እዩ ስርሑ፣ በቃ ኣብ ኩሉ የመልክዓካ እዩ እቲ ወዲ ኣጅረ። ኣጅረ ሓወይ ትሰምዓና ክትህሉ ተስፋ ንገብር። ፍሽ ከዓ የመስግን ኣሎ። እስከ ኣይሞከር ከመይ? ኣይሞከር ከመይ መሲልካ፣ ሳልሳይ ወራር እዩ እቲ ፍጻሜ ማለት፣ እቲ ጥጀ እየ ዝዛረበካ ዘለኹ። እቲ ስራሕ ኣብ ዓሰብ ምስ ከድኩ፣ ናብታ ጉጅለ ባህሊ ምስ ከድኩ እዩ ተቢሉ። ካብተን ዝነበራ ሕክምናታት ናይታ ክፍለ ሰራዊት ናተይ ሕክምና ኣባላተይ ሒዘ ኣብ ውሽጢ ናይ 7 ደቂቕ ፍልልይ ካብ ድፋዕ ናባይ ማለት እዩ ኮፍ ኢለ ኣለኹ። ልክዕ ብድሕረይ እንታይ ኣላ? እዛ ንዛረበላ ዘለና ኣይሞከር በራደውዓ ማለት እዩ። ብድሕሬኻ ኣላ እሳ። ብድሕረይ ኣላ። ኣብ ከባቢ ዕለት 10 ድዩ ዕለት 9 ርግፀኛ ኣይኮንኩን እቲ ዕለት፣ በራደውዓ ተቋፃፂርና ይብሉ። በራደውዓ ኣይኮነን 3 ኪሎ ሜተር 4 ኪሎ ሜተር ንሕና ኣለና። በራደውዓ ድሕሬኹም ኣላ። እወ። 3 ኪሎ ሜተር 4 ኪሎ ሜተር ከዓ ንሶም ከዓ ካባና ሃዲሞም ካብ ርሑቕ ኣለዉ። ግን እንታይ ይብሉ ኣለዉ? በራደብዓ ተቋፃፂርናያ። ሕጂ ብጀካ ብዝመፁኻ ውጉኣት፣ ብዝመፁኻ ዝተሃስዩ ሰባት እንተዘይኮይኑ ርክብካ ብቐጥታ ርክብ ናይ ሬድዮ እንተዘይኮይኑ ርክብ የብልካን ምስ እንታይ ኢኻ ትብሎ? ምስ እዚ፣ እወ። ኣነ ሕጂ ተሸውሺረ። ከመይ ገይሮም ደኣ ከም ዝብሉ ኣለዉ? ሬድዮ ከፊትካ ኢኻ ትሰምዕ ኖርማል። እወ። ሕጂ እንተሰማዕኩ በራደብዓ ተቋፃፂሮማ ብሉ። እንድሕር በራደብዓ ተቋፃፂሮማ ንዓይ እውን ተቋፃፂሮም ኣለዉ ማለት እዩ። እወ። ኣይሓዙንን ኣለዉ እምበር ኣኽቢቦም ኢንሰርክልድ ገይሮምን ኣለዉ፣ እወ። ኣኸቢቦምን ኣለዉ ማለት እዩ። ስለዚ ኣነ ይድውል ሬድዮ ከፊተ እንታይ ተገይሩ ኣሎ ኣይኮንካን ትብል። እወ። በቃ ከመይ ኣለኻ፣ እንታይ ኣሎ ሓድሽ ይብለካ ንዓኻ ሓላፊ ኢኻ። ዋላ ሓንቲ ሓድሽ የሎን፣ ከም ዘለናዮ ጥራሕ እንተ ኢልካኒ ነገር እንታይ ኣሎ ማለት እዩ? ሰላም ኣሎ። ርጉእ ኣሎ ማለት እዩ። ሕጂ ኣነ ይድውል ሬድዮ ገብር ማለት እየ። እወ። ሽዑ ወዲ ጸጋይ ንብሎ፣ ሃይለ ጸጋይ ንብሎ ኮሎኔል ንሱ እዩ ነይሩ እቲ ኣዛዚ ናይታ ቦጦሎኒ። ናብኣቶም ይድውል፣ ንሱ ይተቐበለንን ወዲ ሓፋሽ ንብሎ ኣሎ ምክትሉ። እወ። ንሱ እዩ ዝቕበለኒ። ከመይ ኣለኹም፣ ከመይ ኣለኹም፣ ከመይ ትኸውን ኣለኻ ብለኒ። ንዓይ ከዓ ኩነታተይ ይነግሮ፣ ሓላፊ እዩ። ኣብ መንጎ ሓላፍን ኣባልን ዝግበር ዘሎ ዝርርብ እዩ። እወ። ነገር የረጋግኤ ማለት እዩ። ምሳይ ኣብታ ሰዓት እቲኣ 41 ድዮም 42 ውጉኣት ምሳይ ደቂሶም ኣለዉ፣ ማኪና ዝፅበዩ። እወ። እዚ ዘሻቕለኒ ዘሎ ማለት እዩ። እወ፣ እወ። ስለዚ ንሱ የረጋግኣኒ ከም ዝብለካ ዘለኹ ከበባ የለኹን ማለት እዩ። ኣብ ርእሰይ እንታይ ሽሙ ዝገብሮ እምበር ዝሃቡኻ ዜናስ ትቕበል ንቡር ነገር እዩ። ኣብዚ ሰዓት እዚኣ እቲ ሓሳብ ምጥጃእ ትጅምር ማለት እዩ። ተረዲኻኒ? እወ። ይዝከረኒ ክልተ ሰለስተ እንታይ ኢኻ ትብሉ ነግሕታት፣ ነግሐ ዝብለካ ዘለኹ መስመር። እወ፣ እወ። ክልተ ሰለስተ መስመር ሸዓ ኣብኣ ከለኹ ሕንጥጥ ሕንጥጥ ኣቢለ ኖትቡከይ ሒዘየን። ኣስከሬናስ ሽዑ እወ፣ ሰሪሕካዮ? ኣይሞከር መቓብር ሓለምቲ ከመይ ነይሩ? ስረ ናይ ወረስቲ እያ ትብል። እወ። ኣብቲ ሰዓትቲ ዝያዳ ስራሕ ዝሰርሕ ዘሎ እቲ ወራሲ እዩ። እወ። ሰብ ብተጋደልቲ ክገብራ ኣይደለኹን። ኣይሞከር መቓብር ሓለምቲ ከመይ ነይሩ? ስረ ናይ ወረስቲ ኢላ እያ ትጅምር። ክልተ ሰለስተ መስመር፣ ምናልባት ኣርባዕተ እውን ኾና። ንዓኣተን ጽሒፈ ኣብዛ ጁባ የእትያ ኣብ ታሽመይ ገይረያ ማለት እዩ። ብድሕሪ ኣብ መንሽሙ ምስ ከድኩ ዜማ ተገይርዋ፣ እቲ ሓሳብ ኦልረዲ ተጠጂኡ ይብለካ ኣለኹ። እወ። ዓሰብ ምስ ወረድኩ ነታ ስራሕ እቲኣ ካልኣይቲ ከዓ ቅሰኒ ኤረ ትብል። እወ። የሎን ስክፍታ ጀጋኑ ኣለዉ ናይ ሃገር ዋልታ ትብል ከዓ እዘን ክልተ ስራሕ እዚአን ሒዘ ናብታ ጉጅለ ባህሊ ኣትየ ማለት እዩ። እወ። እዛ ቅሰኒ ኤረይን ኣይሞከርን ትብላ ባዕልኻ፣ እወ። ግጥምን ዜማን ናተይ ዜማ ዝዘረፍክዎ ዜማ። ሕራይ ስነ ጥበበኛ ፍሽ። ክቡራት ተዓዘብትና፣ እዚ ኤርትራ ፎር ላይፍ ኢንተርቴይንመንት እዩ። ኤርትራ ፎር ላይፍ ኢንተርቴይንመንት ከምቲ መብጽዓ ማለት እዩ፣ ከምቲ ብሉጽን ጽቡቕን መደብ ንዓኹም ባህ ዘብል ከነቕርብ ኢና ኢልናኩም ዝነበርና። ነዚ መደብ እዚ ቀሪብና ኣለና። ንገብሮ ዘለና ዕላል ምስ ስነ ጥበባዊ ፍስሐ ኪዳነ ፍሽ እዩ ዘሎ። ጌና ዕላልና ቀጻሊ እዩ ዘሎ። መደባትና ንምክትታል ሼር፣ ላይክ፣ ኮመንት፣ ሳብስክራይብ እናገበርኩም ኣተባብዑና። ዝኾነ ይኹን ትሓትዎ ነገራት እንድሕር ኣልዩኩም ከኣ ኣብ ኮመንት ግደፉልና። ንትሓትዎ ኩሉ ዘበለ ከኣ ብዝግባእ ክንምልስ ወይ ከኣ ነቲ ትደልይዎ ክንገብር ከኣ ወይ ከኣ ነቲ ትብህግዎ ከነምጽእ ከኣ ብዝከኣለና ክንጽዕር ኢና። ሕጂ ስነ ጥበበኛ ፍሽ በዛ ትርእይዋ ዘለኹም ክራርን ድምጹን ገይሩ ነታ ደርፊ ኣይሞከርን ካልእን መስመዓና ነይሩ። እንተኾነ ግን ብንእሽተይ ናይ ጥዕና ጸገም ክደርፍ ስለ ዘይክእል ገለ ካብ ትሕዝቶ ደርፊ ኣይሞከር በዛ ክራሩ ገይሩ እታ ዜማኣ ከስመዓና እሞ ዕላልና ክንቅጽል ኢና። ፍሽ፣ ኣነ ኣብዚ ላይፍ ባንድ ኣብዚ ተሰሪዖም ክደርፍ ባህ ምበለኒ ነይሩ። እስከ ኣይትሓዘለይ ካብዛ ደርፊ ኣይሞከር ንእሽተይ። እንታይ እሞ ክትብል እያ? ድምፂ ኩሉ ዝገብር ነይሩ፣ ድምፂ የለን። ክቡራት ተዓዘብትና፣ ስነ ጥበባዊ ፍስሐ ኪዳነ ጌና ስራሓቱ ክትርእይዎ ኢኹም ኣብ ዝቕጽል ማለት እዩ። ስነ ጥበበኛ ፍስሐ ኪዳነ ኣብ ጎረርኡ ብዘጋጠሞ ንእሽተይ ነገር እዩ ክደርፍ ዘይክእል ዘሎ። ሕጂ ብዜማ ገይሩ ነዚኣ ከስምዓና እሞ ናብቲ ዝቕጽል ዕላል ክንቅጽል ኢና። ኣጋይሽ እውን ኣለውና ብዛዕባ ስነ ጥበበኛ ፍስሃየ ኪዳነ ኢንተርቪው ዝገብሩ። ፍሽ፣ እስከ ናፊቕካያ ኣለኻ ዲኻ? እዛ ክራር ከመይ ናፊቕካያ ኣለኻ ዲኻ? ዋላ ምሳኻ ቀንያ? ናፊቐያ፣ ናፊቐያ ብዘይ መጠን። ብዘይ ብኣ ዝንበር ኣይመስለኒ እዩ ነይሩ። ግን ኩሉ ተተዋሂብካ እንታይ ትገብር? ደሓን፣ ደሓን። ኣይ ሞኮር ኢላ ትጅምር ሸዋ። ሕራይ ፍሽ። ኤፐ። ኣይ ምስ ወንኻ ኢኻ ዘለኻ? ወኒ ኣሎ። እንታይ እሞ ክኸውን እዩ? በየናይ ኣእጋር፣ በየናይ ኣሰጋግር? ኣጆኻ፣ ጸገም ዘሎ ኣይኮነን። እስከ ዕላልና ክንቅጽል ኢና። ኣይ ሞኮር፣ መቓብር ሓለምቲ። መቓብር ሓለምቲ፣ ኣይ ሞኮር። ኣይ ሞኮር መቓብር ሓለምቲ ከመይ ነይሩ? ስረ ናይ ወረስቲ፣ እወ። ናይ ኣይ ሞኮር ግን ካልእ ዛንታ ከዓ ሰሚዐ ኣለኹ። በጀካ ኣብቲ ናይ ዋርሳይ ግዜ፣ ኣብ ናይ ካልእ ግዜ እውን ኣብ ኣይ ሞኮር ሓደ ዛንታ ነይሩ ይብሉኒ እሞ እስከ። እወ፣ ኣነ ሕጂ ተሳታፊ ኮንኩን ኣብቲ እንታይ ኢኻ ትብሎ? ኣይነበርኩን እውን ኣብቲ ግዜ እቲ። ኣብ ናይ ገድሊ ጉዕዞ ዲኻ? እወ፣ ኣብቲ ግዜ እቲ ሲ ቅድም ኣቢሉ እዩ። ጸላኢ ነታ ቦታ እቲኣ መተሓላለፊት ናይ ገድሊ ኮይና ኣላ ካብ ዝብል ክዓጽዋን ቀዋሚ ኮፍ ክብላን ደልዩ። ሕጂ ብዘይ መጠን ከቢድ ምርብራብ እዩ ዝካየድ ኣብኡ። እሶም ክሕዝዋ ኢሎም መጹ፣ ይላጸዩ፣ ክሕዝዋ ኢሎም መጹ፣ ይረግፍ ሰብ። ኣብ መጨረሻ ከም ዝመስለኒ ብዓሰብ ገጽካ ጌርካ፣ በቲ ጎላጉል ናይ ዓሰብ ጌርካ መጺኻ ናብታ ይሞክር ተቋጻጸራ ዝበሃል ካብ ኮሎኔል ናብ ኮሎኔል መስለኒ ይድወል። በእኛማ ኣይሞከርም ይብል መስለኒ እቲ ኮሎኔል። ብዕላል ዝሰማዕኹዎ እዩ። ከም ዝብለካ ዘለኹ ኣይኮነን ኣብቲ ፍጻሜ፣ ሽዑ ኣብ ገድሊ እውን ኣይነበርኩን። እወ፣ ንእሽተይ ኢኻ ነርካ፣ ገና ንኡስ ኢኻ ነርካ። ንእሽተይ ነይረ። ከም ዕላል ግን ኣብቲ ቦታ ብሰፊሕ ዝውረ ዕላል እዩ፣ እቲ ዕላል ማለት እዩ። ሕጂ ብኸምኡ ስለዚ በታ ፍጻሜ እቲኣ እቲ ወተሃደር ናይ ኢትዮጵያ ኣይሞከርን ብዝበላ መገዲ ኣይሞከር ወፂዋ እታ ካብ ባራደውዓሲ ናብ ኣይሞከር ክሳይ ዝኾነሰ? እወ፣ እታ ባራደውዓ ናይ ዓዳ እንድዩ። እወ፣ እወ። ባራደውዓ ማለት ማይ ኣዋልድ ኢልና ኢና። ሕጂ ካብ ባራደውዓ ግን ንሳቶም ብናቶም ቋንቋ ኣይሞከር ኣውፂኦምላ ማለት እዩ። ሕራይ ፍሽ፣ ዕላልና ንቕፅል ኣለና። ከመይ ኣለኹም ቅድም? ይመስገን። እወ፣ ደሓን ጽቡቕ ክትህልወለይ ኢኻ ዝደልነ። ስነ ጥበበኛ ፍሽ፣ በዚ ኣብ ጎረሮ ኣጋጢምዎ ዘሎ ጸገም ከይልሕትተኒ፣ ከይጽግሞ እንዳ ክሳይ እንዳኾንኩ እየ። ፍሽ ሓወይ ግን ጽቡቕ እዩ ዘሎ። እንሻላህ ከኣ ዝያዳ ጽቡቕ ክትህሉ ማለት እዩ። ዕላልና ንቕጽል ኣለና። እስከ ኣብ እታ ጉጅለ ባህሊ ባራዶዓ ከለኻ፣ በዓል ድምጻዊ ዳዊት ተኽለሰንበት ሽላን፣ ቃልኣብ ተወልደመድህን፣ መሓመድ ሕመድ ቲታ፣ ንስኻ እውን ዝተሳተፍካላ ካሴት ነይራ። እስከ ኣብታ ካሴት እንታይ ትብል ትሕዝቶ ሒዝካ ኻ ኣብታ ካሴት ምስኦም እንታይ በሃል ጌርካ? ብዛዕባ እታ ካሴት እስከ ኣዕልለኒ። እታ ካሴት ከምዚ ካብ ብዙሓት ደረፍቲ ዝተዋፀአት እያ እታ ተኣሽሙ። ቃልኣብ ሓንቲ ዘመናዊ ሰሪሑ ነይሩ። ሽላን ክልተ ጓይላ ሰሪሑ ነይሩ። ሰብኣ ሰገል ገለ ትብል ደርፊ ሰብኣይ ደሪፍዋ ነይሩ። ኣነ ኸዓ ስዮማይ ትብል ኣቢለ። ስለምንታይ ስዮማይ ገይረ መሲልካ? ኣብ ጉዕዞ ናይታ ጉጅለ ባህሊ ሓንቲ ከይጠቐስኩዋ ክሓልፍ ዘይደሊ ህይወት ነይራ። ማለትሲ ህይወት ክብለካ ከለኹ ዝተሓልፈ መስርሕ ነይሩ። ናይ ሓኒሽሲ ብኣይ ይኹን ብኻልእ ዝተሰርሐ ስራሕ ኣይነበረን። ተረዲኻኒ? ሕጂ ንዓኣ ክትኸውን ኢለ እየ፣ እንድሕር ርኢኻያ ኮንካ ከም ሓምባስ ሻርክ ትብስን ጥቕ ባሕሪ ገለ መለ ዝብል ኣለዋ። እወ። ሕጂ ነቲ ኣብ ሓኒሽ ዝገበሮ ቅያ ንክገልጽ ኢለ ዝሰራሕክዋ ስራሕ እያ ነይራ። እወ። እሳ ከዓ ኣካል ናይታ ካሴት ክትኸውን ከዓ ተሓርያ ማለት እዩ በቲ ጉጅለ ባህሊ። ጽቡቕ። ኣብኣ ኣትያ እሳ እወ። ኣብታ ካሴት ኣበርኪተ ኣለኹ ማለት እዩ። ንጅግንነት ሰራዊትና ኣብ ደሴት ሓኒሽ ዝነበረ ትገልጽ እያ። ብጣዕሚ ደስ ተብል ደርፊ እያ ከዓ፣ ሃገራዊት ኤርትራ ኤርትራ ትሽትት ደርፊ እያ ፍሽ። እስከ በል ፍሽ፣ ራእይኻ ኣብ ስነ ጥበብ ከመይ ነይሩ እስከ? ራእየ ደኣ በቃ ንፈላለ ይመስለኒ ነይሩ። እወ። ተወሓደሲ ድሕሪ ናጽነት ክሳብ 2001 ከም ጉጅለ ባህሊ ዝተመስረትናሉ ጥራሕሲ 10 ዓመት ኣለካ ኣብዚ። ስለዚ ሓደ እዚ ተኣሽሙ ነይሩ፣ ዕንቅፋት ነይሩ እዚ። እወ። ብድሕሪኡ ከዓ በቃ ሕጅስ ከላስ ኣብታ ጉጅለ ባህሊ ምስ ኣተኹ ሕጂ ከም ሻመይ ክዘልል እየ በቃ ኣብ ስነ ጥበብ ዝብል እንተኣሽሙ ነይሩ። ብዙሕ በቃ ከምዚ ክገብር እየ፣ ከምዚ ክገብር እየ፣ ከምዚ ክገብር እየ፣ በቃ ደፍኖ እየ ነይረ። ዝገብሮ መደብ ዝነበረንስ እወ። ዛረቦ ነይረ። ኣይኮነን። ጀሚረ ከዓ ሓደ ካሴት ጀሚረ። እወ። ካሴት ሰሪሐ። እታ ካሴት ሓደ ዓርኪ ነይሩኒ ብደገ ዘሎ፣ ናባይ ስደደለይ ባዕለይ ዝግበር ክገብራ እየ ኢልኒ ሰዲደሉ ናብኡ። ምክንያቱ ብዘይተፈልጠ ከዓ ተመሊሳ ናብዚ። ምክንያቱ ብዘይፈለጥክዎ ምክንያት ማለት እዩ። ስለምንታይ ከምኡ ጌርካ ከዓ ክብሎ ኣይደለኹን። ከግፍሓለይ እንተዘይኮይኑ ዘምፅኦ እንተኣሽሙ ስለ ዘየሎ። ብድሕሪኡ ሓይለይ ናብ ስኢልካ በብእዋኑ ሰሰሪሕካ ምድራፍን ሰሰሪሕካ ንሰባት ምዕዳልን እወ። ናብኡ ገፀይ እናዘንበልኩ መፅየ። ሓደ ብውልቀይ እውን ብውልቃዊ ተበግሶይ ወይ ከዓ ብውልቃዊ ዓቕመይ ክገብሮ ዝኽእል ነገራት ነይሩ። እወ። ግን ፋይናንሻሊ ብቑዕ ኣይነበርኩን። እወ። ንዑ ዝኸውን ዓቕሚ ኣይነበረን። ምክንያቱ ሲ እተን ኣብ ገድሊ ትነብረን ኣብቲ ሰራዊት ትነብረን ዘለኻ ትሕዝቶ ጌርካ ዝኾነ ይኹን ስራሕ ክትሰርሕ ዝከኣል ኣይኮነን። እወ፣ ዝገርም እዩ ፍሽ፣ ኣብ መብዛሕትኡ ስነ ጥበባውያን ዘጋጥም እዩ እዚ ጸገም፣ እዚ ናይ ፋይናንስ ጸገም። እስከ ካብ በዚ ኣጋይሽ ኣለውና፣ ገብሬ ከዓ ኣብዚኣ ክምልእ ኢሉ እንተባህለ ኮነኒ ኣሎ እሞ፣ እስከ ስነ ጥበባዊ ገብረ ወልደርፋኤል፣ ድምፃዊ፣ ገጣሚ፣ ዘያማይ፣ ብዓብዩ ከዓ ናይዛ ኤርትራ ፎር ላይፍ ቻነል ብኣኹም ተበርኪታ ናቱ ኮይና ዘላ ቻነል እያ። ክቡራት ተዓዘብትና፣ ገብሬ ብዛዕባ ፍሽ ዝብሎ ገለ ነገር ኣለዎ። ናብ ገብሬ ከብለኩም እየ። መደብና ከመይ ትከታተሉ ኣለኹም፣ ከመይ ኣሎ ኣብ ኮመንት ግደፉልና። ሼር፣ ላይክ፣ ሳብስክራይብ እናገበርኩም ከዓ ኣተባብዑና። ገብሬ ሓወይ፣ እስከ ንዓ ብዛዕባ እዚኣ ገለ ክትብለና ደሊኻ ኣለኻ መስለኒ። ገብሬ ሓወይ። መርሓባ። ከመይ ትከታተሎ ኣለኻ እዚ መደብ? ብጣዕሚ ብጣዕሚ ኣዝየ ሕጉስ እየ። ካብዚ ዝዓቢ ንዓይ ሓጎስ የለን። ፍሳይ ሓወይ ኣብ ቀጻሊ መደባት ኣብ ዝተገብሩ ክልተ ግዜ ሰለስተ ግዜ ጠቒሰዮ ነይረ። ጠቒሰዮ ጥራይ ደይኮነ፣ እቲ ምጥቃስ እውን ኣኻሊ ኣይኮነን ንፍሳየ። ምስ ዓቕሙን ምስ ብቕዓቱን ምስ ተኽእልኡን ዝኸይድ ነገር ኣይኮነን። ይመስገን ኣምላኽ ግን ብኸምዚ መገዲ ጌርና ንፍሳሐ ሒዝናዮ ምምጻእና ኣዚና ዕዉታት ኢና። ብፍላይ ብፍላይ ንኤርትራ ፎር ላይፍ ኢንተርቴይመንት ኣገዳሲ ሰብ ሒዝና መጺና ኣለና። እቲ ትገብሮ ዘለኻ ቃለ መጠይቕ ንስኻ ከዓኒ ኣዝዩ ኣዕጋቢ፣ እቲ ዝምልሶ ዘሎ እውን ኣዝዩ ኣዕጋቢ። ክምልእ ደልየ ዘለኹ፣ ኣብ ዝሓለፈ እዋንና እውን ከምኡ ኢልና ኢና ተደጋጋሚ ዓቕሚ ናይ ስነ ጥበብ ዘለዎም ሰባት፣ ብቕዓት ዘለዎም ሰባት ዕድል ንዘይረኸቡ፣ ናይ ምውፃእ ዕድል ንዘይረኸቡ ከምዚ ፍሳሄ ተፀቒጥዎምስ እንቅዓ ክእለቱ ሕጂ ኸዓ ከምኡ ዝኣመሰለ ሰባት ከዓኒ ሒዝናልኩም ክንመፅእ ኢና። ብዙሓት ኣለዉ ምስ ዓቕሞም ምስ ብቕዓቶምን ተደፊኖም ዘለዉ፣ ተኽእሎታት ዘይተረኸበ ዕድል ዘይረኸቡ ኣለዉ። ንዖም ሒዝናልኩም ክንመፅእ ኢና። ብዝኾነ ሓበን ሓወይ፣ ብዛዕባ ፍሳሄ ክገልፅ እንድሕር ኮይነ፣ ገብረ ማለት ፍስሃየ እዩ፣ ፍስሃየ ማለት ከዓ ገብረ እዩ። ክንዮ የብለይን። ኣብ ጥበብ ኣነን ፍስሃየን ብሓንሳብ ኣለና። ንዓይ ናይ ስነ ጥበብ ኣቦ፣ ናይ ስነ ጥበብ ኣያ እዩ። ጸሊኒ ካብ ዝብሎም ሰባት ከዓ መሰረቱ ኣብ ኣስመራ ከለኹ ዘማች፣ ኣብ ውትድርና ምስ ኣተኹ ከዓኒ ፍስሃየ ኪዳነ እዩ ጸሊኒ። እወ። ፍስሃየ ኪዳነ ብዜምኡ ብቑዕ፣ ብድምፁ ብቑዕ ናይ መድረኽ ሰብ። ኣነስ ማይክሮፎን ሒዘ ኣብ መድረኽ እንተዝድይብ እሞኒ ከም ፍስሃየ እንተዝኸውን ጥራሕ እየ ዝብል። እወ። መደበይ ንሱ እዩ። ግን ኣነን ፍስሃየን ኣይንመጣጠ፣ ይደሊ ጥራሕ እየ ኣነ። ከም ፍስሃየ ክኸውን እየ ዝደሊ። ግን ናይ ፍስሃየ ዓቕሚ ርኢና ኣለና። ፍስሃየ ብጣዕሚ ብቑዕ ኣብ ስነ ጥበብ ዓቕሚ ዘለዎ ዕድል እዩ ዘይረኸበ። ዕድል እዩ ዘይረኸበ። እወ። ባይታ ኣይረኸበን። ንፍስሃየ ብከምዚ መንገዲ ሒዝና ምምፃእና ዕዉታት ኢና። ሓደ ዓብዪ ሓጎስ፣ ሓደ ዓብዪ ዓወት እዩ። ፍስሃየ በየናይ መንገዲ ኢኻ ክትገልፆ ትኽእል እንተኢልካኒ ግን ኣቦ ዜማ፣ ኣቦ ግጥሚ፣ ብቕዓት ዘለዎ ስነ ጥበባዊ እዩ። ብድምፁ ብቑዕ፣ ብኩሉ እንትንኡ ብቕዓት ዘለዎ እዩ። ኣብ ዓሰብ ከለና፣ ኣብቲ ግንባር ኣሃዱታት ክዘውር ከሎ፣ ብኣንክሮ ሰብ ዝዕዘቦ ሰብ እንተ ደኣ ነይሩ ፍስሃየ ኪዳነ እዩ። ብምንታይ እንተኢልካኒ፣ ዝያዳ ኩሉ በታ ኣይመኮር። እወ። ሕጂ እታ ኣይመኮር ሴማይ እውን ኣላቶ እኮ ጽቡቕ ደርፊ። ካልእ ደርፊ እውን እኮ ነይሩ እዩ። ኣይመኮር ግን ረምታ ናይታ ሙዚቃ እቲኣ ንበይና ዓይነት እዩ በቃ። እወ። ብዙሓት ሰባት ግዜ፣ ስልጥን ዝበሎም ካብኡ ከምዞም ኣብ መደባት ክቐርበልና ዝጸንሐ እወ። ሰሚዕናዮ ኣለና ዜማታቱ ብቕዓቱ ገለመለ እንዳሓየለ እዩ ከይዱ። ግን እወ። ናይቲ ኣይመኮር እቲኣ ክትገልጻ ከለኻ ኣሃዱ ወይ ግንባር ሙሉእ እቲ ዓሰብ ዝነበረ ሓደ ነቲ ዝነበሮ ናይቲ ግንባር ደረጃ ነቲ ዝፈልጦ ግንባር ትገልጽ ስለ ዝኾነት መንነት ናይቲ ኣሃዱ እያ። ንኣብነት ኣብ ድምፂ ሓፋሽ ይከኣሎ ብስራት ናይ ወተሃደራዊ ዓወታትና ኢልና ንገልጻ እንድሕር ነይራ ኮይና እወ። ኣይመኮር ንዓሰብ ነቲ ግንባር ዓሰብ ዝነበረ ሰራዊት ናይ ብሓቂ ብስራት ናይ መቓልሕ ዓወት ናይ መቓልሕ ናይ መድረኽ፣ ምስ ሰናይ ናይ ፍሳየ ናይ ትልሂት ክእለቱ ናይ ሳዕስዒት ክእለቱ ናይ ምቁፅፃይ ክእለቱ ኣዝዩ ናይ ብሓቂ ሰሓቢት ነይራ። ኣነ ንፍሳየ፣ ብከምዚ ጥራይ ኣይኮንኩን ዝገልጾ፣ ዜማታቱ ብሱላት እዮም። ኣነ ንሱን ከዓኒ ገብረ እወ ዜማታትካ ከምዚአን ከምዚአን ይኾና ኣለዋ፣ እስከ ከምዚኣ ትግብረ ርእይዋስ ኢሉ ከየንበረ ኣይከይድን እዩ። ኣነ ኣብ ናተይ ግዳይ ኣነ ንሱን ሓደ ኣካል ኢና ንብል ዘለና ኣብ ናተይ ናቱን ናይ ሰባት ግጥምታት ክመፅዎ ከለዉ ንኣብነት ናይ ግራይ ይመፆ፣ ከምዚ ዓንቶ ይብሎ ፅናሕኩም ናይ በዓል ኣወል ስዒድ መፂኡ ናይ ካልኦት ገጠምትታት ብዙሕ ግዜ መፂኡ ግጥምታት መፂዎም እመነኒ ኣይትእመነኒ ኢዱ ከየንበረ 20%፣ 30% ካብቲ ግጥሚ ተኸፍአ ኣሬንጅመንት ናይ ቦታ ምቅይያር ገይሩ ኣዋሲቡ ካብ ርእሱ እውን ሓሳብ ኣምፂኡ ነዲቑ ነታ ግጥሚ ዋሃ ዝበለት ግጥሚ ገይሩ የቕርባ። እዚ ኣይ ናይ ስነ ጥበባዊ ከምኡ ገብር። እዚ ሕሉፍ ብቕዓት ናይ ፍሳሄ እዩ። ስለዚ እዚኣ ስለ ዝገበረ ፍሳሄ ሕሉፍ ክሬዲት ከዓ ዝደልየሉ መንገዲ የብሉን። ምክንያቱ ነዛ ግጥሚ እዚኣ ንዓይ ኣነ ፍሳሄ እዚኣ ኣምፅአ ኣለኹ እንድሕር ኢለዮስ 80% ነዲቑ ይህብንስ ክሬዲት ገብረ ሓወይ እዚኣ ትግባእኒ ኣነ እዚኣ ፀሓፈለይ ኣይብለኒን እዩ። ስለዚ ንዓይ መምህረ እዩ። ቅድም ቅድም ፍሳሄ ናይ ትሕትና፣ መምህር እዩ። ከምኡ እንተዘይኮንካ ክሳብ ሕጂ ተደቂሱ ኣይምፀንሐን ነይሩ። ብብዙሕ ሃዋህው። ሕጂ ግን እታ ቁርብ ፀገም ኣምፅኣት ዘላ እታ ናይ ጎረሮ ናይ ድምፂ ኩነታት እወ፣ ኣብኣ ክመፀካ ደልየ። ላይፍ ፍስሃየ ክምግበና እዩ ዝኽእል። ሕጂ ፍስሃየ ንፉዕ ከሻናይ፣ ብቑዕ ከሻናይ ናይ ዜማን ናይ ግጥምን እወ። ክምግበና ይኽእል እዩ። በዛ ገጢማቶ ዘላ ጉዳይ ግን፣ ላይፍ ደርፊ ክደርፍ ኣይክእልን እዩ። እግዚኣብሔር ኣምላኽ ዝምነየሉ እታ ጎረርኡ ናብታ ጥዕና ኣምላኽ ከምታ ፀገም ደምፅኣ ጥዕናን ምሕረትን ክረክብ ፍስሃየ እሞ በዚ ንሰምዖ ዘለና ዓይነት ናይ ፕሌባክ ደርፊ እወ። ዝያድኡ ኮይኑ ከንጎድጎድን፣ ክጭድርን ዘለኒ ተስፋ ኣነ ዓብዪ ተስፋ እዩ። እወ። ፍስሃየ ግን ሕጂ በዚ ኩነታት እዚ ከምዚ ገጢምዎ ስለ ዘሎ በዚ ምክንያት እዚ እኒአ ከዓኒ ብፕሌባክ ሒዝናዮ መፂና ዘለና እምበር ብላይፍ ደራፋይ ናይ ባንዲ ብቑዕ ደራፋይ እዩ። ካብቶም ንምክሓሎም ኣብ ሃገርና ዘለዉ ናይ መድረኽ ሰብ እዩ ብሓፂሩ። ብዝኾነ እታ ናይ ጎረርኡ ፀገም ኢልካያ ዘለኻ ኣብሪህካልና ኣለኻ፣ ስነ ጥበበኛ ገብረ ወልደሩፋኤል። ሕጂ ብግጥምን ብዜማን ግን ብዙሕ ስራሓት ሒዝዎ ኣሎ። ናብቲ ክስታይ ክንገብር ኢና። ገብሬ፣ ደጊመ ክዕድመካ እየ። የቐንየለይ። ኣነ እውን ኣዝየ የመስግን። እንታይ ክብል ዝደሊ ተወሳኺ፣ ፍስሃየ ህዝቢ ክመዝኖ ዝኽእል፣ ህዝቢ ክፈርዶ ዝኽእል ስራሕ እዩ። ኣነ ኣፈይ ቃለ ምስክርነት እየ ዝህብ ዘለኹ ሕጂ፣ ብብቕዓትን ብዓቕምን ማዕረ ክንደይ ዓቕምን ብቕዓትን ከም ዘለዎ ንምግላፅ እየ። ማለት ምስክርነት እየ ዝህብ ዘለኹ፣ ግን ህዝቢ ባዕሉ ብቐንዱ ኣነ ግን እንታይ እየ ዝብል ዘለኹ፣ እቲ እዝንናን ዓይንናን ዝኸሰርናዮ ስነ ጥበባዊ ፍስሃየ ኪዳነ ሕጂ ሒዝናዮ መፂና ኣለና። ህዝቢ ከዓ ናይ ምስትምቓር ጉዳይ ንህዝቢ ምልከት። ኣዝየ የመስግን፣ ዝተገበረለይ ዕድመ ሓበን ኣዝየ የመስግን። የቐንየለይ። ፅቡቕ ገብሪ ሓወይ፣ የቐንየልና። ንሕና ከዓኒ ፍሽ ናብ ካሰትካ እስከ ክንምለስ። ፍቕሪ መለይ ትብል ዘመናዊት ስራሕ ኣላ ኣብኡ። በቃ ብጣዕሚ ሙዚቃ ኣብኡ ዘሎ ተሰሪዑ ዘሎ መሳርዕ ሙዚቃ ብጣዕሚ ተገርም። እስከ ፍቕሪ መለይ ከመይ እያ እስከ ብዛዕባ ገለ በለኒ እሞ። ከም ዝበልኩኻ እቲ ኣባጋግሳኣ ጥራሕ እየ ክዕልለካ ማለት እዩ እምበር እቲ ትሕዝቶኣስ ባዕላ ትበል ከም ዝበልኩኻ። እዋ፣ ሕጂ እቲ መበገሲ ግን ልክዕ ንምዃን ምህዞ እያ። እሲ ልቢ ወለድ እያ። ልቢ ወለድ እያ። ማስ በጋጣምታት ዝሰራሕክዎም ይበዝሑ ብታ ካሴት ዘለዉ። ኣጋጣምታት መበገሲ ዘለዎም ይበዝሑ። እዚኣ ፍቕሪ መለይ ትብል ግን በቃ ልቢ ወለድ እያ፣ ክሰርሕ ኣለኒ፣ ሓንቲ ጓል ከድንቕ ኣለኒ ኢለ ዝሰራሕኩዋ። ፅቡቕቲ ስራሕ። Thank you. ሰባብ ዓይነይ ሕማም ገዚእካ፣ ፍቕሪ መለይ ነብሰይ ወዲእካ። ኣየ፣ ኩሉ ዝብህጋ ፍጥረት ሰማያት ኮኾብ ኣፍቂርካ። ሰባብ ዓይነይ ሕማም ገዚእካ፣ ፍቕሪ መለይ ነብሰይ ወዲእካ። ኣየ፣ ኩሉ ዝብህጋ ፍጥረት ሰማያት ኮኾብ ኣፍቂርካ። ኣእዳው ዘይጭብጦ ፍጹም ዘይድህሰስ፣ ፍጹም ዘይድህሰስ፣ ሓጹር ዘይዓግቶ ኣብ ሕጊ ዘይክሰስ፣ ኣብ ሕጊ ዘይክሰስ። ኣእምሮ ዘዳሊ ሓሳባት ዝጥምዝዝ፣ ሓሳባት ዝጥምዝዝ፣ ፍሉይ ሓይሊ ኣለዋ መንእሰይ ዘቕዝዝ፣ መንእሰይ ዘቕዝዝ። ድቃስ ስኢነ ብፍቕሪ ጓል ዛስውንዋኖ፣ ድቃስ ስኢነ ብፍቕሪ ጓል ዛስውንዋኖ፣ ንሓዋሩ እንድዒ ዕጫይ ዝኾኖ። ስኢነ ብፍቕሪ ጓል እታ ስንዋኖ። ንሓዋሩ እንድዒ ዕጫይ ዝኾኖ። ድቃስ ስኢነ ብፍቕሪ ጓል እታ ስንዋኖ። ድቃስ ስኢነ ብፍቕሪ ጓል እዛ ስንዋኖ። ንሓዋሩ እንድዒ ዕጫይ ዝኾኖ። ድቃስ ስኢነ ብፍቕሪ ጓል እዛ ስንዋኖ። ድቃስ ስኢነ ብፍቕሪ ጓል።